ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 29 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ምክትታልኩም ዝዕድም ማክዳ ሓጎሴ። ብቐንዲ ነጥብታቱ እፍልም። ትማሊ ብዝተገብረ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ተፋንዮም። ኣብ ዞባ ማእከል ሕጊ በዓል መዚ መጓዓዝያ ምድሪ ዝጠሓሳ መካይን ተቐጺዐን። ኣብ ዞባ ዓንሰባ ተራ ወለዲ ኣብ ምርግጋጽ ብቕዓት ትምህርቲ ንምዕዛዝ ይስራሕ ኣሎ። መንግስቲ ኡጋንዳ ተቋሪጹ ዝጸንሐ መስርሕ ምምሃርን ምስትምሃርን ዳግም ከም ዝጅምር ኣፍሊጡ። ሶርያን ዮርዳኖስን ሰደድ ኤሌክትሪክሲቲ ክገብራ ዘኽእል ስምምዕ ምስ ሊባኖስ ከቲመን። ኮንጎ ኪንሻሳ ዕንወት ጫካታት ዘስዕብ ንጥፈታትን ንምውጋድ ውጥን ከም ዘለዎ ኣፍሊጣ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባታት ማእከልን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም እቶም ሰለስተ ካብ ኣስመራ፣ ማለት ክልተ ካብ መወሸቢ ማእከል፣ ሓደ ድማ ካብ መመርመሪ ማእከል ክኾኑ ከለዉ፣ እቶም ሰለስተ ድማ ኣብ ዓሰብ ደቡባዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ደቡባዊ ቀይሕ ባሕሪ ተዓቒቦም ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6806 በጺሑ ኣሎ። 6721 ካብዚኦም ሓውዮም ዝተፋነዉ፣ 45 ብሞት ዝተፈለዩ፣ 40 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 28 ጥቅምቲ 2021። ኣብ ዞባ ማእከል ብዘይሕጋዊ ኣገባብ ኣብ ውሽጢ ከተማ ኣስመራ ከምኡውን ናብ ካልኦት ከተማታት ኣብ ምምልላስ ሰብን ንብረትን ተዋፊረን ዝጸንሓ ናይ ገዛ መካይን በዓል መዚ መጓዓዝያ ምድሪ ስጉምቲ ከም ዝወሰደለን ኣፍሊጡ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ማእከል ኣብ ዝሓለፈ ሓሙሽተ ኣዋርሕ ሕጋጋት በዓል መዚ መጓዓዝያ ምድሪ ዝጠሓሳ 91 መካይን ብገንዘብ ልዕሊ 500,000 ናቕፋ ክቕጽዓ ከለዋ፣ መራሕቲ 35 ካብኣተን መምርሒ ፍቓድ ተሓዲጎም። ሓራት ህዝባዊ መጓዓዝያ ህዝቢ ክጓዓዝ ኣብ ዝተፈቕደሉ መስመራት ጉዕዝኡ ወዲኡ ተርሚናል ምስ ተዓጽወ፣ ደላሎ ዋፊሮም ሓደ ሓደ ዘይሕጋውያን ካብ ስነ ምግባር ወጻኢ ዝኾኑ ዘካይዱ ኮድ ሓደ ህዝቢ ኣደዳ ዘይተደልየ ገንዘብን ምንቅስቓስን ይርከቡ ኣለዉ። ነዚ ንምግታእ ከኣ ጨንፈር መጓዓዝያ ምድሪ ኣባላቱ ኣዋፊሩ ኣብ ዝገበሮ ምቁጽጻር 91 ኮድ ሓደ ተታሒዘን ከባቢ 500,000 ገንዘብ ተኣኪቡ ኣሎ። እዚ ከኣኒ ከከም ደረጅኡ ካብ 5,000 ስጋዕ 10,000 እንዳበለ እቲ መቕጻዕቲ ይድይብ። በዚ ንዘይተገትኡ እውን ስጋዕ ምሕዳግ መምርሒ ፍቓድ ይበጽሕ እዩ እቲ ሕግና ዝፈቕዶ ማለት እዩ። ሓላፊት ጨንፈር መጓዓዝያ ምድሪ ዞባ ማእከል ወይዘሮ እሙና ኣፈወርቂ ንኤሪና ኣብ ዝሃበቶ ሓበሬታ፣ ዝበዝሓ ካብተን ዝተቐጽዓ መካይን ኮድ ሓደ ማለት ናይ ገዛ መካይን ምዃነን ብምጥቃስ፣ ብመንገዲ ደላሎ ብዘይሕጋዊ ኣገባብ ኣብ ውሽጢ ከተማ ኣስመራ ከምኡውን ናብ ከተማታት መንደፈራ፣ ባጽዕን ከረንን ኣብ ምምልላስ ሰብን ንብረትን ተዋፊረን ዝሰርሓ ምዃነን ገሊጻ። ተርሚናላት በቲ ኣንጎሎታት ናይቲ ከባቢ ኮይኖም ተቖጻጸርቲ ምስ ተፈደሱ ደላሎ ኣለውዎም፣ ደላሎ ልኢኾም ነቲ ህዝቢ ካብን ናብን ክንድዚ ከነኽፍለካ በዚ ክንወስደካ እንዳበሉ ንከረን፣ ባጽዕ፣ ደቀምሓረ፣ መንደፈራ ገለመለ ይኸዱ። ከምኡ እውን ኣብተን ሓውሲ ከተማታት ዝበሃላ ከም በዓል ሕምብርቲ፣ ሰላዕ ዳዕሮ ንህዝቢ ዘመላልሱ ይርከቡ እዮም። ዓዲ ንፋስ እውን፣ ከባቢ ዓዲ ንፋስ እውን ዝኸዳ መካይን ዝተታሕዛን ዝተቐጽዓን ኣለዋ እየን። ሕጊ ዘየፍቀዶ መገሻታት ኣብ ርእሲ እቲ ዝኽፈሎ ክቡር ዋጋ፣ ዘየተኣማምንን ንህይወት ኣብ ሓደጋ ዘእቱን ምዃኑ ዝሓበረት ወይዘሮ እሙና፣ እተን ሕጊ ዝጠሓሳ መካይን ነፍሲ ወከፈን ካብ 5 ክሳብ 10,000 ናቕፋ ከም እተቐጽዓ ኣፍሊጣ። ህዝባዊ መጓዓዝያ ሓራት ብዓቐን ናይቲ ህዝቢ ብወንበር ኣጸዓዒና ብሰዓታት ሓልያ ተንቀሳቕሶ ኣላ እቲ ህዝቢ። ካብዚ ወጻኢ ግን ንዘይተደሊ ንግደት ዶ መርዓ ዶ ገለ ዶ እንዳተባህለ እቲ ህዝቢ ኣብ ዘይተደልየ ውሕስነት ብዘይብሉ መንገዲ ክጓዓዓዝ ይረአ ስለ ዘሎ፣ ቅድም እቲ ህዝቢ ንውሕስነቱ ክብል ኣብ ድሕነት ዘይብሉ መጓዓዚ ብምጸላም፣ ብምሸት እሞ እንዳተሓባእካ ዝኽየድ ጉዕዞታት እሞ ኸኣ ዘይተኣደነ ገንዘብ እንዳኸፈለ ይኸይድ ስለ ዘሎ፣ እዞም ኣብ ከምዚ ተዋፊሮም ዘለዉ ኢዶም ክእክቡ፣ እቲ ህዝቢ ኸኣ ኣድላዪ ጥንቃቐ በቲ ውሑስ መንገዲ መንግስቲ ዝፈቐደሉ መጓዓዝያ ክጓዓዝ ይላቦ። ኣብ ጨንፈር መጓዓዝያ ምድሪ ዞባ ማእከል ሓላፊ ኣሃዱ ምቁጽጻር ስርዓት መካይን ኣቶ ዑቕባጽዮን ኪዳነ ብወገኑ፣ ህዝቢ ነቶም ኣንጻር ረብሕኡ ዝተዋፈሩ ስሱዓት ወነንቲ ናይ ውልቂ መካይን ኣብ ምቅላዕ ተርኡ ከዕዝዝ ተላብዩ። ሚኒባሳት ጎኒ ቁጽሪ ይኹን እንዳቐለጣ፣ ሰድያታት ኣውሪደን ከም ካርጎ ገይረን ዝጥቀማ እውን ኣለዋ። ህዝቢ ኢድ ተሓባበር፣ ህዝቢ ኢድ ተሓባበር። ካብ ኣሃዱ ምቁጽጻር ስርዓት መካይን ኣቶ ሚካኤል ወልደስላሰ ድማ፣ ብርትዓዊ ዋጋ ካብን ናብን ኣስመራን ካልኦት ከተማታትን ዝመላለሳ ኣብ ህዝባዊ ኣገልግሎት ዝተዋፈራ ኣውቶቡሳት ስለ ዘለዋ፣ ሕብረተሰብ ነተን ኣብ ዘይውሑስን ዘይሕጋውን ንጥፈት ዝተዋፈራ ወጊድ ክብለንን ከቃልዐንን ጸዊዑ። ህዝቢ ኸኣ ክተሓባበረና ኣለዎ፣ ከፊልና ክብል ክኽእል ኣለዎ። ንሕና ቤተሰብ ኢና፣ ከምዚ ኢና፣ መርዓ ኢና፣ ሓዘን ኢና ስለ ዝብል ዘሎ፣ እቲ ቤተሰብ ከኣ፣ እቲ ህዝቢ ከኣ ንዓኣቶም ደገፍ ይኾኖም ኣሎ እሞኒ፣ ኣብኡ ክተሓባበር ህዝቢ ብትሕትና ይላቦ። ኣብ ዞባ ዓንሰባ ተራ ወለዲ ኣብ መስርሕ ምምሃርን ምስትምሃርን ብሓፈሻ፣ ምርግጋጽ ብቕዓት ትምህርቲ ንምዕዛዝ ድማ ብፍላይ ይስራሕ ኣሎ። ወኪል ኤሪና ተስፋንኪኤል ገብሬስ ብመልክዕ ጸብጻብ ንዘዳለዎ ትሕዝቶ ሻም ተወልደ ከቕርቦ እዩ። ኣብ ዞባ ዓንሰባ ብቕዓት ትምህርትን ተምሃሮን ንምርግጋጽ ኣብ ዝካየድ ዘሎ ጻዕሪ፣ ተራ ወለዲ ብሓፈሻ፣ ናይ ኮሚቴ ወለዲ ድማ ብፍላይ ንምዕዛዝ ይስራሕ ኣሎ። መስርሕ ምምሃርን ምስትምሃርን ሓላፍነት መምህራንን ቤት ትምህርትን ጥራይ ከም ዘይኮነ ዝሓበሩ ኤሪና ዘዘራረበቶም ኣባላት ኮሚቴ ወለዲ፣ ኣብ ምክትታልን ምምእዛንን ተምሃሮ፣ ምትብባዕን ምእራምን መምህራን፣ ከምኡውን ምምሕያሽ ትሕተ ቅርጺ ኣብያተ ትምህርቲ ከይተደረቱ፣ ተምሃሮ ኣብ ክፍሊ ዘካይዱ ንጥፈታት ክከታተሉን ዘጋጥም ጸገማት ንምፍታሕን ይጽዕሩ ከም ዘለዉ ሓቢሮም። ቅድሚ ሕጂ ዝነበሮም ዕዮ ምስ ተምሃሮ ቀጥታዊ ርክብ ከም ዘይነበሮ ዝሓበሩ እቶም ወሃብቲ ርእይቶ፣ ኣብዚ እዋን እዚ ግን ኣብ ርእሲ እቲ ዝጸንሐ ንጥፈታት ብንኡስ ኮሚቴታት ተኸፋፊሎም ዓይነታዊ ለውጢ ንምምጻእ ሰፊሕ ስራሕ ይዓሙ ከም ዘለዉ ገሊጾም። ቀንዲ ዕላማና ተምሃራይ ብተገዳስነት ትምህርቱ ተኸታቲሉ ብብቕዓት ክወጽእ እዩ ዝበሉ እቶም ኣባላት ኮሚቴ፣ ምስ መምህራን፣ ኣብያተ ትምህርትን ወለድን ተወሃሂዶም እወታዊ ለውጢ ንምምጻእ ከም ዝነጥፉ ኣገንዚቦም። ርእሰ መምህራን ኣብ ከተማ ከረን ዝርከባ ኣብያተ ትምህርቲ ላሳለን ዳር ኣሰላምን ንተራን ኣገዳስነትን ኮሚቴ ወለዲ ኣመልኪቶም ኣብ ዝሃብዎ ርእይቶ፣ ኣብ መስርሕ ምምሃርን ምስትምሃርን ተረኦም ብቐሊል ስለ ዘይግመት፣ ዕቱባትን ኣብነታውያንን ተመምዮም ክምረጹ፣ ኣብያተ ትምህርትን መምህራንን ድማ ምሉእ ምትሕብባርን ምትሕግጋዝን ክገብሩሎም ተላብዮም። ምምሕዳር ዞባ ማእከል ብ24 ጥቅምቲ ኣብ ከተማ መንደፈራ ኣብ ዝተኻየደ ሃገራዊ ውድድር ፍርቂ ማራቶን ዝተዓወቱ ሸሞንተ ደቂ ኣንስትዮ ዝርከብኦም 25 ኣትለታት ብገንዘብ ኣተባቢዑ። ኣብቲ ትማሊ 28 ጥቅምቲ ዝተኻየደ ስነ ስርዓት፣ ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ ኢንድርያስ ኣስመሮም ኣብ ዘስምዖ ቃል፣ ኣብቲ ውድድር ኣብ ርእሲ ብዞባ ደረጃ ዝተረኽበ ዓወት፣ ኦሎምፒካዊት ኣትለት ናዝሬት ወልዱ ሃገራዊ ክብረ ወሰን ከም ዘመሓየሸት ብምጥቃስ የውሃንኡ ገሊጹሎም። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብወገኑ፣ ዞባ ማእከል ካብቲ ካልእ ዞባታት ሃገርና ዝሓሸ ትሕተ ቅርጽን ዝመቸአ ክሊማን ስለ ዝውንን፣ ስፖርታውያን ብሓፈሻ፣ ኣትለታት ድማ ብፍላይ ነዚ ዕድል እዚ ኣብ ግምት ብምእታው፣ ኪኖ ሃገራዊ ውድድራት ጠሚቶም፣ ኣብ ኣህጉራዊ ውድድራት ዓወታት ከመዝግቡ፣ ኣሰልጠንቲ ድማ ዕዮኦም ብመንጽር ቀጻልነት ዘለዎ ዓወት ከሰላስሉ ዘኻኺሩ። ኣብቲ ዕለት ኦሎምፒካዊት ኣትለት ናዝሬት ወልዱ ብስም ሕርይቲ ጋንታ ዞባ ማእከል ንኣቶ ፍስሃየ ሃይለ ዝተሸለምዋ ዋንጫ ኣረኪባ። ሓረስቶት ምምሕዳር ከባቢ ባዳ ንኡስ ዞባ ገልዓሎ በብእዋኑ ክወርዶ ብዝጸንሐ ጉድኣት ዝዓነወ መእለዪ ውሕጅ ሩባ ረጋሊ ልዕሊ ዓቕሞም ስለ ዝኾነ ናይ ማሽነሪ ደገፍ ክግበረሎም ሓቲቶም። ነቲ መእለዪ ውሕጅ ተጠቂሞም ብርኩት ምህርቲ ይሓፍሱ ምንባሮም ዝሓበሩ እቶም ሓረስቶት፣ ድሕሪ ምዕናው ግን ናይ ሕርሻ መሬቶም ብውሕጅ እናተባሕጎገ እቶታውነቶም ብኣሉታ ከም ተጸልወ ገሊጾም። ኣካየዲ ስራሕ ምምሕዳር ከባቢ ባዳ ኣቶ ሳልሕ ዑመር ንኤሪና ኣብ ዝሃቦ ሓበሬታ፣ ህዝቢ ባዳ ዝበዝሐ ብሕርሻ፣ እቲ ዝተረፈ ኸኣ ብመጓሰ ዝናበር ስለ ዝኾነ፣ ሩባ ረጋሊ ኣብ ህይወቶም ኣዝዩ ኣገዳሲ ምዃኑ ብምጥቃስ፣ ኣብ ርእሲ እቲ ህዝቢ ብዓቕሙ ዝገብሮ ዘሎ ወፈራታት ናይ ማሽነሪ ደገፍ ምስ ዝረኽቡ ኣድማዒ ስራሕ ክዓሙ ከም ዝኽእሉ ኣረዲኡ። ምምሕዳር ከባቢ ባዳ ኣስታት 7000 ነበርቲ ኣለዋ። ክቡራት ተኸታተልቲ፣ ንዜና ወጻኢ ድሕሪ እዛ ሓጻር መሰጋገሪት ክንምለስ። ኣብ ዜናታት ወጻኢ፣ መንግስቲ ዩጋንዳ ከም ኣካል ቅጥዕታት ምክልኻል ለበዳ ኮቪድ-19 ንኣስታት 2 ዓመታት ተቋሪጹ ዝጸንሐ መስርሕ ምምሃርን ምስትምሃርን ካብ ዝመጽእ ወርሒ ጥሪ ዳግም ከም ዝጅመር ትማሊ 28 ጥቅምቲ ብወግዒ ኣፍሊጡ። ፕረዚደንት ዩዌሪ ሙሰቨኒ ኣብ ዝሃቦ ጋዜጣዊ መግለጺ፣ ምስ ምጅማር ስሩዕ ስርዓተ ትምህርቲ፣ ዜጋታት ሞራላዊ ግዴታኦም ብምልዓል፣ ትግባረ ናይቲ ለበዳ ኮቪድ-19 ንምቁጽጻር ዝወጸ ቅጥዕታት ከረጋግጹ ጸዊዑ። ኣብታ ሃገር ቁጽሪ ብኮሮና ቫይረስ ዝተለኽፉ ኣስታት 126,000 ክኸውን እንከሎ፣ ቁጽሪ ዝሞቱ ድማ ልዕሊ 3200 በጺሑ ኣሎ። ሶርያን ዮርዳኖስን ንሊባኖስ ሰደድ ኤሌክትሪክሲቲ ክገብራ ዘኽእል ስምምዕ ትማሊ 28 ጥቅምቲ ምስታ ሃገር ከቲመን። እዚ ስምምዕ እዚ ተኸሲቱ ንዘሎ ከቢድ ሕጽረት ኤሌክትሪክሲቲ ንምፍታሕ ምዃኑ ዝሓበረ ሚኒስተር ጸዓት ሊባኖስ ወሊድ ፈያድ፣ ንምውልኡ ብዝምልከት ድማ ዓለማዊ ባንክ ኣብ ምርድዳእ ከም እተበጽሐ ገሊጹ። እቲ ሚኒስተር ኣስዒቡ፣ እዚ ስምምዕ እዚ ንኽትግበር ኣሜሪካ ነቲ ኣብ ልዕሊ ሶርያ ኣጽኒዓቶ ዘላ እገዳታት ከተፋኹሶ ምዃኑ ገሊጹ። መንግስቲ ሶርያ ኣብ ዝሃቦ ሓበሬታ፣ ነቲ ብሰንኪ ንዓመታት ዝቐጸለ ግጭት ሰፊሕ ክፋሉ ዓንዩ ዘሎ መስመራት ኤሌክትሪክሲቲ ክሳብ ምዝዛም ናይዚ ዓመት ብምጽጋን፣ ነቲ ቀረብ ንምውሓስ ዝዓለመ ስርሓት ተበጋጊሱ ከም ዘሎ ኣፍሊጡ። መንግስቲ ሊባኖስ ገጢምዎ ንዘሎ ከቢድ ሕጽረት ጸዓት ንምቅላል፣ ካብ ጎረባብቲ ሃገራት እታው ንምግባር ክፈታተን ምጽንሑ ዝሕብሩ ጸብጻባት፣ ኣብ ዝሓለፈ ወርሒ መስከረም ምስ ግብጺ ብዝበጽሖ ስምምዕ፣ ንሶርያን ዮርዳኖስን ሰንጢቑ ብዝሓልፍ መስመር ሻምብቆታት ባህርያዊ ጋዝ ጠለባታ ንምምላእ ኣብ ምርድዳእ ከም እተበጽሐ ይጠቕሱ። መንግስቲ ደሞክራሲያዊት ሪፓብሊክ ኮንጎ ዕንወት ትሮፒካዊ ጫካታት እታ ሃገር ዘስዕብ ሰደድ ዕንጸይትን ካልእ ንጥፈታትን ንምእጋድ ውጥን ከም ዘሎ ሚኒስትሪ ኣከባቢ እታ ሃገር ትማሊ 28 ጥቅምቲ ኣብ ዘውጽኦ መግለጺ ኣፍሊጡ። እንተኾነ ግን፣ እታ ኣብ ዓለም ድሕሪ ጫካታት ኣማዞን ዝሰፍሐ ትሮፒካዊ ጫካታት እትውንን ደሞክራሲያዊት ሪፓብሊክ ኮንጎ፣ ነቲ እገዳታት መዓስ ከም እተተግብሮ እቲ ሚኒስትሪ ኣይሓበረን። ጫካታት ደሞክራሲያዊት ሪፓብሊክ ኮንጎ ልዕሊ 4% ካብቲ ብደረጃ ዓለም ዝተፍእ በካሊ ጋዝ ካርቦን ዳይኦክሳይድ ብምውጻእ፣ ኣብ ምጉዳል ዓለማዊ ዋዒ ዘይነዓቕ ኣበርክቶ ከም ዘለዎ እዩ ዝገልጾ። ፕረዚደንት ፌሊክስ ሺስኬዴ ኣብ ልዕሊ ኣብቲ ጫካታት ዝካየድ ንጥፈታት ምቁራጽ ዕንጸይቲ ንሰደድ ኦዲት ክግበር ኣብ ምጅማር ናይዚ ወርሒ ትእዛዝ ምሃቡ ጸብጻባት ይሕብሩ። ዝዓበየ ዕዳጋ ሰደድ ካብ ጫካታት ኮንጎ ዝተቖርጸ ኣጉናድ ሃገራት ኤውሮጳ፣ ቬትናምን ቻይናን ምዃነን ንግዳዊ ጸብጻባት እታ ሃገር ይሕብሩ። ኣብ ልዕሊ ጫካታት ዝፍጸም ዘሎ ብርሰት ሓደ ካብ ቀንዲ ጠንቂ ናይቲ እናዛየደ ዝመጽእ ዘሎ ዓለማዊ ዋዕን ንሱ ዝጠንቁ ባህርያዊ ሓደጋታትን ምዃኑ እዮም ክኢላታት እቲ ዓውዲ ዝገልጹ። ብሪጣንያ ንፈረንሳውያን ገፈፍቲ ዓሳ ኣብ ክሊ ማያታ ክገፉ ምስ ዘይተፍቅድ፣ ኣብ ልዕሊኣ እገዳታት ከም ዝውሰን መንግስቲ ፈረንሳ ብ27 ጥቅምቲ ኣጠንቂቑ። ኣፈኛ መንግስቲ ፈረንሳ ጋብርኤል ኣታል ኣብ ዝሃቦ መግለጺ፣ ሓድሽ ምዕባለታት ምስ ዘይህሉ፣ እቲ እገዳታት ካብ ዝመጽእ ሰሙን ተግባራዊ ክኸውን ከም ዝኽእል ብምትንባህ፣ ንሰደድ ጸዓት ናብ ብሪጣንያ ብኣሉታ ክጸልዎ ከም ዝኽእል ኣሚቶም። ሚኒስተር ጉዳያት ኤውሮጳዊ ሕብረት ንባይቶ ሃገሩ ኣብ ዝሃቦ መግለጺ፣ ፈረንሳ ካብ ብሪጣንያ ኣብ ልዕሊ ዝካየድ ሰደድ ንብረት እትገብሮ ምቁጽጻር ከተሐይሎ ከም እትኽእል እዩ ሓቢሩ። እዚ ከምዚ ኢሉ እንከሎ፣ ፈረንሳ ትማሊ 28 ጥቅምቲ ኣብ ምግፋፍ ዓሳ እተዋፈረት መርከብ ብሪጣንያ ኣብ ትሕቲ ቁጽጽር ከም ዘውዓለት እዩ ዝጋዋሕ ዘሎ። ሚኒስተር ውሽጣዊ ጉዳያት ብሪጣንያ ፕሪቲ ፓተል ኣብ ዝሃቦ መግለጺ፣ ብሪጣንያ ኣባልነታ ካብ ኤውሮጳዊ ሕብረት ድሕሪ ምስሓባ ብመሰረት ዝተበጽሐ ንግዳዊ ስምምዕ፣ መንግስቲ ብሪጣንያ ኩሉ ግቡኣቱ ከም ዘተግበረን ናይ ምግፋፍ ዓሳ ፍቓድ ከም ዝሃበን ብምጥቃስ፣ ብመንግስቲ ፈረንሳ ንዝተወስደ ስጉምቲ ዘሕዝን ክትብል ገሊጻቶ። ብሪጣንያን ኤውሮጳዊ ሕብረትን ብጉዳይ ፍቓድ ምግፋፍ ዓሳ ኣብ ክሊ ማያት ኣባላቱን ብሪጣንያን ጉዳይ ሰሜን ኣየርላንድን ካልእ ጉዳያትን ኣብ ክርክር ከም ዘለዉ እዩ ዝሕበር። ህንዲ ብ27 ጥቅምቲ ዕዉት ክትብል ዝገለጸቶ ኒክለስ ክጻወደሉ ናይ ዝኽእል ስግረ ኣህጉራዊ ባሊስቲክ ሚሳይል ፈተነ ኣካይዳ። እቲ ፈተነ ዝተኻየደሉ ሓምሻይ ወለዶ ናይቲ ብውሽጣዊ ዓቕማ ህንዲ ዝማዕበለ ኣግኒ ዝተሰመየ ባሊስቲካዊ ሚሳይል ምዃኑ ዝሓበረ ሚኒስትሪ ምክልኻል ህንዲ፣ ትማሊ 5000 ኪሎ ሜተር ንዝርከብ ዒላማ ብልክዕ ከም ዝወቕዐ ገሊጹ። እቲ ፈተነ ከጋጥም ዝኽእል ንልኡላውነትን ሓድነትን ህንዲ ዝጻባእ ንምብዳህ ዝዓለመ ምዃኑ ሚኒስትሪ ምክልኻል ህንዲ ኣፍሊጡ። ህንዲ ፈተነ ናይዚ ኣግኒ 5 ዝተሰመየ ባሊስቲክ ሚሳይል ተካይድ ዘላ እዚ ናይ መጀመርታ ከም ዘይኮነ ዝሕብሩ ጸብጻባት፣ ምስ ቻይና ዘለዋ ዶባዊ ምትፍናን መዕለቢ ንምርካብ ዝተኻየደ ተኸታታሊ ርክብ ላዕለዎት ሰብ መዚ ክልቲኤን ሃገራት ድሕሪ ምፍሻሉ ምክያዱ ግን መልእኽቲ ንምትሕልላፍ ዝዓለመ ክኸውን ከም ዝኽእል እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ቻይና ኣብ ዝሓለፈ ቀረባ እዋን ፈተነ ልዕሊ ፍጥነት ድምጺ ናይ ዝጓዓዝ ሚሳይል ከም ዘካየደት እዩ ዝጋዋሕ ዘሎ። እዚ ምዕባለታት እዚ ነቲ ኣብ መንጎ ወነንቲ ኒክለሳዊ ኣጽዋር ዝኾና ሃገራት ተፈጢሩ ዘሎ ናይ ምምዕባል ኒክለሳዊ ኣጽዋር ቅድድም ዘጉልሕ ምዃኑ እዩ ዝሕበር። መንግስቲ ፈረንሳ ኣብ እዋን መንግስቲ ካብ በኒን ተዘሚቱ ምስ ዝተወስደ ኣብ ኣብያተ መዘከር ከተማ ፓሪስ ዝጸንሐ 26 ጥንታዊ ቅርስታት ብ27 ጥቅምቲ ናብ መበቆል ሃገሩ ከም ዝምለስ ተሓቢሩ። እቲ ዙፋን ንግስቲ ኣቦመይ ዝርከቦ ቅርስታት ፈረንሳ ኣብ 1892 ካብታ ጥንታዊት መጸውዒኣ ዳሆመ ዝነበረ በኒን ዝዘመተቶ ምዃኑ ጸብጻባት ይሕብሩ። መንግስቲ በኒን እቲ ስጉምቲ ዝምጎስ እኳ እንተኾነ፣ እቲ ዝምለስ ዘሎ ቅርስታት ካብቲ መግዛእታዊ ሓይሊ ፈረንሳ ዝዘመተቶ ቅርስታት ጭልፋ ካብ ባሕሪ ምዃኑ ብምጥቃስ ብምሉኡ ክምለስ ጸዊዑ። ብተመሳሳሊ፣ ዩኒቨርሲቲ ኬምብሪጅ ናይ ዓዲ እንግሊዝ ኣብ 1897 ካብ ናይጄርያ ድሕሪ ምዝማቱ ከም ኣርምኡ ክጥቀመሉ ዝጸንሐ ካብ ነሓስ ዝተሰርሐ ጥንታዊ ቅርጺ ኩኩናይ ንመንግስቲ ናይጄርያ ከም ዘረከበ ብ27 ጥቅምቲ ሓቢሩ። ጥንታዊ መበቆለ ቅርስታት ኣፍሪቃ ኣብ ሃገራት ኤውሮጳ ኣብ ዝርከብ ኣብያተ መዘክር ፋሕ ኢሉ ከም ዘሎ ዝሕብሩ ጸብጻባት፣ ኣብዚ እዋን እዚ እተን ገዛእቲ ዝነበራ ሃገራት ምዕራብ ከም ፖለቲካዊ መሳርሒ ክግልገላሉ ስለ ዝደለያ፣ ናይ ምምላሱ ስጉምቲ ክወስዳ ይረኣያ ከም ዘለዋ እዩ ዝግለጽ። ሓፈሻዊ ዜና ንምዝዛም ኣርእስቲ ክንደግም። ትማሊ ብዝተገብረ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ተፋንዮም። ኣብ ዞባ ማእከል ሕጊ በዓል መዚ መጓዓዝያ ምድሪ ዝጠሓሳ መካይን ተቐጺዐን። ኣብ ዞባ ዓንሰባ ተራ ወለዲ ኣብ ምርግጋጽ ብቕዓት ትምህርቲ ንምዕዛዝ ይስራሕ ኣሎ። መንግስቲ ዩጋንዳ ተቋሪጹ ዝጸንሐ መስርሕ ምምሃርን ምስትምሃርን ዳግም ከም ዝጅምር ኣፍሊጡ። ሶርያን ዮርዳኖስን ሰደድ ኤሌክትሪክሲቲ ክገብራ ዘኽእል ስምምዕ ምስ ሊባኖስ ከቲመን። ኮንጎ ኪንሻሳ ዕንወት ጫካታት ዘስዕብ ንጥፈታተን ንምእጋድ ውጥን ከም ዘሎ ኣፍሊጣ። ንሎሚ ዓርቢ 29 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ብሩኽ መዓልቲ።